ጥዕና ሃበልና ኩራትን ክቡራንን ነዚ ዕለት ዝሓዝናዮም ዜናታት ከም ስዕብ ኣዋዲድና የመለና ንኽትከታተሉና ንዕድም ንማህልየት ተኸላይ ዝቐተለ ሞት ተፈሪድዎም ማእኸላይ ቤት ፍርዲ ከተማ መቐለ ኣብ ልዕሊ ንእስቲ ማህልየት ተኸላይ ገበን ቅትለት ኣብ ዝፈጸሙ ተኸሰስቲ ፍርዲ ሂቡም ብመሰረት እዚ ድማ ማእኸላይ ቤት ፍርዲ ከተማ መቐለ ቀዳማይ ተኸሳሲ ዓወት ነጋሲ ብሞት ካልኣይ ተኸሳሲ ንሃም ፍጹም ድማ ብዕድመ ልክዕ እስራት ንኽጽዑ ወሲኑ ነባሪት ከተማ ዓድዋ ንእስቲ ማህልየት ተኸላይ 10 መጋቢት 2016 ዓመተ ምህረት ናብ ቤት ትምህርቲ ካብ ትኸደሉ መንገዲ ተጨውያ 12 ሰነ 2016 ዓመተ ምህረት ድሕሪ 3 ዋርሕ ተቐቲላ ከም ዝተረኸበ ዝዝከር እዩ ቀዳማይ ተኸሳሲ ክሳዳ ሓኒቁ ብምሓዝ ካልኣይ ተኸሳሲ ድማ ብባጃጅ ጨዊ ብምውሳድ ክቐትልዋ ናብ ዝወሰድዋ ቦታ ድማ ን30 ደቂቕ ዝኣክል ብገመድ ማእሰሪ ጫማ ኣሳቂዮም ከም ዝቐተልዋ ዓቃቢ ሕጊ ማእኸላይ ቤት ፍርዲ ከተማ መቐለ ገሊጹ ናይ ተኸሰስቲ ሓደገኛ ተግባር እንትርአ ድማ ቀዳማይ ተኸሳሲ ምስ ቀተላ ናብ ስራሕ ምእታውን ድሕሪ 3 መዓልቲ ንኣቦ ኣይተ ተኽላይ 3 ሚልዮን ቅርሺ ምሕታቱ ካልኣይ ተኸሳሲ እውን ማዕረ ምስ ቀዳማይ ተኸሳሲ ኣተሓባሪ ምዃኑ ተመልኪቱ እዩ ዝበለ ዓቃቢ ሕጊ እቲ ገበን ቅትለት ጭካነ ዝተመልኦ ብምዃኑ ንኽልቲኦም ተኸሰስቲ ፍርዲ ሞት ክወሃቦም ሓቲቱ እዩ እታ ንእስቲ ድሕሪ 3 ኣዋርሕ ኣስከሬና ዝተቐበረሉ ቦታ እንዳ ገብርኤል ወይ ድማ ቻይና ካምፕ ካብ ተጠርጠርቲ ብዝተረኸበ ሓበሬታ ኣይክፍለጥ ክኢሉ ጓል 16 ዓመት ማህልየት ተኽላይ ናብ ቤት ትምህርቲ ቋንቋ እንግሊዝኛ ትኸደሉ ኣብ ዝነበረትሉ እዋን ከም ዝተጨወየት ይፍለጥ ኣብ ከተማ መቐለ ኣብ ልዕሊ ብቤት ምኽሪ ዝተሸሙ ከንቲባ ኦፕሬሽን ከም ዝተኻየደ ተገሊጹ ብቤት ምኽሪ ከተማ መቐለ ከንቲባ ኮይኖም ዝተሸሙ ዶክተር ረዳእ በርሀ ቢሮኦም ብፖሊስ ዞባ መቐለ ብጊዜያዊ ምምሕዳር ንዝተሸሙ ኣይተ ብርሃነ ገብረ ኢየሱስ ከም ዝተረከበ ተሓቢሩሎም ብጊዜያዊ ምምሕዳር ትግራይ ዝተሸሙ ከንቲባ መቐለ ብርሃነ ገብረ ኢየሱስ ሎሚ 23 ሕዳር 2017 ዓመተ ምህረት ድሕሪ ቀትሪ ስርሖም ከም ዝጀመሩ ተገሊጹ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ኣብ ልዕሊ እቶም ብቤት ምኽሪ ከተማ መቐለ ዝተሓረዩ ዶክተር ረዳእ በርሀ ኦፕሬሽን ተኻይድ ንኽብል ተሰሚዑሎም ብስልጣን ምኽንያት ንኽልተ ዝተኸፈሉ ኣመራርሓ ህወሓት ኣብ ሕድሕድ ዞባታትን ከተማታትን ነናይ ባዕሎም ኣመራርሓ እናሸሙ ይርከቡ ኣብ ቀረባ ግዜ ንከተማታት መቐለን ዓዲግራትን ከምኡ እውን ንዞባ ማእኸል ብክልቲኦም ጉጅለታት ኣመራርሓ ተመዲቡለን እዩ ትማሊ ምስ መናእሰይ ዞባ ደቡብ ምብራቅ ዘተዘካየዱ ፕረዚደንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ክልተ ከንቲባታት ዝበሃል ኣይሰርሕን ሓደ ከንቲባ እዩ ዘሎ ንሱ እውን መንግስቲ ዝመድቦ ጥራሕ እዩ ብሽም ቤት ምኽሪ ዝካየድ ዘሎ ኣመራርሓ ናይ ምቅያር ከይዲ ተቐባልነት የብሉን ብናይ ባዕሉ መንገዲ መልክዕ ክሕዝ ክግበር እዩ ምባሎም ዝዝከር እዩ ካብዚ ብተወሳኺ ኣብ ትግራይ ስርዓትን ሕግን ንኽኽበር ውሕስ ሰላምን ጸጥታን ንኽህሉን መናእሰይ ተወዲብኩም ክትንቀሳቐሱ ይግባእ ምባሎም በቲ ተጻዋዒኦም ሓይሊ ኣይተ ጌታቸው ረዳ ኣብ ትግራይ ዓመፅ ንኽለዓል ጎስጊሶም ብምባል ይውቀሰሎም እቲ ናይ ሎሚ ኦፕሬሽን ብምባል ዝጸውዕዎ ቢሮ ናይ ምርካብ ስነ ስርዓት ድማ ኣካል እቲ ዝገበርዎ ጻውዒት ዓመፅ ይክብሉ ይኸሱ ትማሊ ምስ ኣይተ ጌታቸው ዝገበርዎ ጻውዒት መሳሰል በቲ ሓደ ጉጅለ እውን ተገይሩ ምንባሩ ዝዝከር እዩ ሓላፊት ቤት ጽሕፈት ህወሓት ወይዘሮ ፈትለ ወርቂ ገብረ እግዚአብሔር ዝተሓደግናዮ ስልጣን መሊስና ንምጭባጥ ክሳብ ህዝባዊ ናዕቢ ክንጥቀም ኢና ኢለን ምንባረን ይዝከር ኣብ ክልተ ዝተኸፈለ ኣመራርሓ ህወሓት ትግራይ ናብ ዝገደደ ማህሙቕ ንምእታው ካብ ዝኾነ እዋን ንላዕሊ ተወጊሁ ይሰርሕ ከም ዘሎና ተገለጸ እዩ በብሚድዩ እናወፀ ካብ ምጽላምን ምጥቃዕን ሓሊፉ ነናይ ባዕሉ ኣመራርሓ ናብ ምሻም ተሰጋጊር እዩ ካብዚ ሓሊፉ ቢሮን ማህተምን ኣረክብ ኣየረክብን ብዝብል ውጥጥ ናበይ ከምርሕ ከም ዝኽእል ንምግማቱ ኣየጸግምን ህዝቢ ትግራይ ኣብ ከርፋሕ ነብራ ኣብ ዝርከበሉ ግዝኣት ትግራይ ብጸላእቲ ተሃጊሩ ኣብ ዘለሉ እዋን ኣመራርሓ ትግራይ ግና ኣብ ምቅርማት ወንበር መንግስቲ ተጸሚዱ ይርከብ ኣይተ ታየ ደንደኣ ብወሓስ ንኽፍትሑ ተወሲኑ በዓልቲ ቤቶም ሲንጥያ ኣለማዮ ንቢቢሲ ኣብ ዝሃቦ ርእይቶ ምክትል ዴታ ሚኒስትር ሰላምን ኣባል ቤት ምኽሪ ክልል ኦሮምያን ዝነበሩ ታየ ደንደኣ ብወሓስ ንኽፍትሑ ከም ዝተወሰነ ገሊጸን ዳኛ ላዕለዋይ ቤት ፍርዲ ፌደራል ሎሚ 23 ሕዳር 2017 ዓመተ ምህረት ውሳነኡ ኣሕሊፎሎም ታየ ደንደኣ ወሓስ ተፈቐደሎም ታሕተዋይ ኣብያተ ፍርዲ ንሕቶ ወሓስ ድሕሪ ምንጻገን ሰበር ሰማዕ ቤት ፍርዲ ኣብ ዘውዓለ መጋባእ እዩ እቲ ቤት ፍርዲ ኣይተ ታየ ደንደኣ ብ20,000 ቅርሺ ወሓስ ንኽፍትሑ ወሲኖሎም ኣብ ዝሓለፈ ዓመት ካብ ስልጣን ምስተኣለዩ ሽዑን ዝተኣሰሩ ኣይተ ታየ ዓመፅ ብምልዓል ንጸረ ሰላም ሓይልታት ብምድጋፍን ሕጊ ኣጽዋር ብምጥሓስን ብዝብል ተኸሲሶም ነይሮም ላዕለዋይ ቤት ፍርዲ ፌደራል ገበናት አንጻር ሕገ መንግስቲ ብዝመልከት ቅድሚ ሕዚ ካብ 3 ክስታት ዓመፅ ምልዓልን ንጸረ ሰላም ሓይልታት ምድጋፍን ካብ ዝተኸሰሱ ክልተ ክስታት ነጻ ገይርዎም ነይሩ እዩ ኣብ ተመሳሳሊ መስርሕ ፍርዲ እቲ ቤት ፍርዲ ነቲ ኣብ ልዕሊኦም ዝቐረበ ክሲ ገበናት ኣጽዋር ብዝመልከት ክከላኸል ውሳነ ኣሕሊፉ ኣይተ ታየ ብዛዕባ እቲ ጉዳይ
ጉዳይ ንፈልጥ ኢና ዝብሉን ቀዳማይ ሚኒስትር ዶክተር አብይ አሕመድ ሓዊሱ ሓሙሽተ ሰበስልጣን መንግስቲ ምስክርነት ንክህቡ ምጽዋዖም ተሓቢሩ ነይሩ ካብቶም ብምስክርነት ዝቀረቡ ኣብ ቀረባ እዋን ካብ ስልጣኖም ዝተኣለዩ ሚኒስትር ሰላም ዝነበሩ ኣይተ ብናልፍ አንዱዓለምን ምክትል ኮሚሽነር ፖሊስ ፌደራል መላኩ ፈንታን ምስክርነቶም ሂቦም እዮም እቲ ቤት ፍርዲ ናይቶም ዝተረፉ ሰበስልጣን መንግስቲ ማለት እውን ቀዳማይ ሚኒስትር አብይ አሕመድን ከንቲባ አዳነች አቤቤን ምስክርነትን ምስማዕ ድማ ንሰለስተ ተሓሳስ 2017 ዓመተ ምህረት ዳግማይ ቆጸሮ ሒዞሎም ዶናልድ ትራምፕ ንኢትዮጵያ ሓዊሱ ንኣባል ሃገራት ብሪክስ አጠንቂቆም ምሩጽ ፕሬዝደንት አሜሪካ ዶናልድ ትራምፕ ኣባል ሃገራት ብሪክስ ካብ ዶላር ወጻይ ካሊ ባጢራ ዝጥቀማ እንተዳ ኮይነን ሚእታዊ ቀረጽ ከም ዝንበረለን ኣፈራሪሖም ትራምፕ ብሰንበት ኣብ ማሕበራዊ መራኸቢታት ከም ዝበልዎ ሃገራት ብሪክስ ካብ ዶላር ክርሕቃ ይፍትና ኣለዋ እንዳበልና ደው ኢልና እንከታተሉ ግዜ ኣብቂዕሎ ክብሉ ጽሒፎም ሃገራት ቻይና ሩስያን ዝርከቦ ብሪክስ ንሃገራት ኢራን ግብጺ ኢትዮጵያን ሕብራት ዓረብ ኤሚሬትስን ኣብቲ ዝሓለፈ ዓመት ምክታቱ ዝፍለጥ እዩ በዚ እውን ቁጽራ አባላት ብሪክስ ካብ 6 ናብ 11 ክብል ክኢሉ እዩ መራሕቲ ብራዚልን ሩስያን ኣብ ዓለማዊ ንግዲ ዓብላልነት ዶላር ኣሜሪካን ምንካይ ባጢራ ብሪክስ ክፍጠር ሓሳብ አቅሪቦም እንተኾነ ኣብ ውሽጦም ብዝተፈጠረ ዘይምርዳእ ነቲ ሓሳብ ኣዘሓሒልዎ እዩ ኣብ ዝመጽእ ዘሎ 20 ጥሪ ስልጣኖም ዝርከቡ ትራምፕ እዘን ሃገራት ዶላር ኣሜሪካን ምትካ ሓድሽ ባጢራ ብሪክስ ከም ዘይፈጥራ ኢሉ እውን ካሊ ባጢራ ከም ዘይድግፋ መረጋገጽ እንደሊና እንተ ዘይኮይኑ ግን ሚእታዊ ቀረጽ ከም ዘጋጥመን ናብቲ ብርቱዕ ቁጠባ ኣሜሪካ ዝሸጦ ፍርያተን ከም ዘይህልወንን ክፈልጥ ኣለዎን ክብሉ ድማ ኣብ ማሕበራዊ ሚድያ ጽሒፎም ኣለዉ ኢንተርፖል ንልዕሊ 1000 ኣፍሪቃውያን ከም ዝኣሰረ ፍሊጡ ኢንተርፖል ዝተባሃለ ዓለም ለኻዊ መርበብ ፖሊስ ኣብ ኣፍሪቃ ንኽልተ ዋርሕ ሰፊሕ ወፍሪ ድሕር ምክያዱ ኣብ ዝሓለፈ ሰሉስ ብሳይበር መጥቃዕትን ዘይሕጋዊ ምስጋር ደቂ ሰባትን ዝተጠርጠሩ ልዕሊ 1000 ሰባት ኣብ ቀይዲ ከም ዘውዓለ ፍሊጡ እቲ ወፍሪ ምልውዋጥ ኢሜይል ጅሆ ዝሕዙ መርበባት ንግዳዊ ምልውዋጥን ኢሜይልን ዲጂታላዊ ምትላልን ከም ዘካትት ገሊጹ ዋና ጸሓፊ ኢንተርፖል ቫልዲሲ ኢርኩዛ ካብ ብዙሕ ደረጃታት ዘለዎ ምትላል ትራንዛክሽን ክሳብ ምትላል ክሬዲት ካርድ ብደረጃ ኢንዱስትሪ ዝፍጸም ገበና ሳይበር ሙሳኹ ኣዝዩ ዘሰኪፍ ኢሎም ሰራዊት ሓርነት ኦሮሞ መንግስቲ ክልል ኦሮሚያ ምስ ኣመራርሓ ኦነግ ስምዕ ፈጺመ ዝበሎ ካብቲ ሰራዊት ብሕማቕ ምስ ዝተዋረሩ ከም ዝኾነ ገሊጹ ሰራዊት ሓርነት ኦሮሞ ርእሰ ምምሕዳር መንግስቲ ክልል ኦሮሚያ ኣይተ ሽመልስ ኣብዲሳ ትማሊ 22 ሕዳር ምስቲ ቅድሚ ኣዋርሕ ብሰንኪ ሕማቑ ዘባረርክዎ መሪሕነት እዩ ስምምዕ ፈጺሙ ብምባል ንዑ ዝውክል ከም ዘይኮነ ፍሊጡ መንግስቲ ክልል ኦሮሚያ ምስ ኣባል ፈጻሚ ሰራዊት ሓርነት ኦሮሞን ኣዛዚ ዞባ ማእኸል ዝነበረን ጃልሰኝ ነጋሳ ነቲ መንግስቲ ዘቕረቦ ጻውዒ ሰላም ተቐቢሉ ስምምዕ ሰላም ከም ዝፈረመ ዕላው ምግባሩ ዝፍለጥ እዩ ሰራዊት ሓርነት ኦሮሞ ኣብ ዘውፅኦ መግለጺ ግና ብመንግስቲ ዝውሃብ ዘሎ ሓበሬታ ፍጹም ሓሰት ምዃኑ ብምግላጽ እቲ መግለጺ ብመንግስቲ ስነ ኣእምሮ ህዝቢ ንምቁጻር ዝተገበረ ምትላል ይኽብል ነቒፉ ኣብቲ ናይ ምፍራም ስነ ስርዓት ኣይተ ሽመልስ ህዝቢ ኦሮሞ ከከም ባህሉ ጻውዒ ሰላም ንምቕባል ብምምጻእኹም ብሽም መንግስቲ ክልል የቐኒልና መዋሎም ተቃሊሑ እዩ ሰራዊት ሓርነት ኦሮሞ 22 ሕዳር 2017 ዓመተ ምህረት ኣብ ማስዩ ኣብ ዘውፅኦ መግለጺ እቶም ቅድሚ ኣዋርሕ ብዘይግቡእ ኣካይዳ ካብ ሰራዊት ዝተባረሩ መራሕቲ ካብ ሰራዊት ከም ዝመጹ ኣምሲሎም ስምምዕ ሰላም ከም ዝፈጸሙ ሓቢሩ ነቶም ቅድሚ ኣዋርሕ ዝተባረሩ ኣባላት ኣኪቡ ከም ድምፂ ኣሜሪካን ቢቢሲን ዝኣምሰላ መራኸብቲ ሓፋሽ ዓዲሙ ካብ ሰራዊት ከም ዝመጸ ኣምሲሉ ጸብጻብ ከቕርባ እኳ እንተነበረ ዝኾነ ኣቕልቦ ግን ኣይረኸበን ይብል እቲ መግለጺ ሕዚ ድማ መንግስቲ ክልል ምስ ሰራዊት ሓርነት ኦሮሞ ስምምዕ ሰላም ገይረ ብምባል ህዝቢ የደናግረሎ ክብል ኮኒኑ ኣቕልቦ ህዝቢ ንምዝምባል ዝጥቀመሉ ዝነበረ እዩ ክብል እውን ነቒፉዎሎም ኬንያን ኡጋንዳን ንኢትዮጵያን ሶማሊያን ንምዕራቅ ጻዕርታት ምጅማርን ተሓቢሩ ፕሬዝደንት ኬንያ ዊሊያም ሩቶ መራሕቲ ሃገራት ሶማሊያን ኢትዮጵያን ኬንያን ኡጋንዳን ኣብ ቀርን ኣፍሪካ ዘሎ ዞባዊ ወጥሪ ንምህዳእ ኣኺባ ንምክያድ መደብ ከም ዘሎ ፍሊጦም መበል 24 ስሩዕ ዋዕላ ማሕበረሰብ ምብራቅ ኣፍሪካ ኣብ ኣሩሻ ታንዛንያ ይካየድ ዘለሉ መድረኽ ሓድሽ ኣቦ መንበር እቲ ማሕበረሰብ ሩቶ ኣብ ዘስምዕዎ መደረም ኣዲስ ኣበባን ሶማሊላንድን ነቲ ኣካታዕ ስምምነት ብሓደ ጥሪ 2024 ድሕር ምፍራመን ፈላማይ ገጽ ንገጽ ርክብ ሶማሊያን ኢትዮጵያን ገሃድን ምግባር ይስራሕ ከም ዘሎ ሓቢሮም መራሕቲ ሶማሊያ ግና እቲ ስምምዕነት ክሳብ ስረዝ ምስ መራሕቲ ኢትዮጵያ ቀጥታው ዝርብ ከም ዘይህሉ ምግላጾም ዝዝከር እዩ ኣብ ዞባና ወፍሪ ሰላምን ምርግዓን ምግባር ሓበራዊ ጻዕር ምግባር ዝሕሸይ ዝበሉ ሩቶ ሰላምን ምርግዓን ምዕቃብ ዋሕዚ በጻሕቲ ዓዲ ኣብቲ ዞባ ከም ዘወስኹውን ገሊጾም ክቡራትን ክቡራንን ንሎሚ ዝሓዝናዮም ዜናታት ዳሃይሎሚ ነዚኦም ይመስሉ ነይሮም ሰላም ደሓንኩን